ሰላም ሰላም ክቡራት ተኸታተልቲ፣ ሎሚ ድማ ብጣዕሚ ሰሓቢትን ማራኺትን ዝኾነት ፊልም ሒዘልኩም መጺአ ኣለኹ። እዛ ፊልሚ ኣብ መንጎ ሓደ ኣሰሩ ዘየጥፍእ ሎንግ ሸንግ ዝተባህለ ክኢላ ሰራቕን ንዕኡ ንምሓዝ ዝተዋፈረ ናይ ዋንግን ሄካን ፍሉይ ስውር ጉጅለ ፖሊስን ዝካየድ ኣዝዩ ማራኺ ናይ ኣንጭዋን ድሙን ጸወታ ክንርኢ ኢና። ላይክ፣ ሼር ከምኡውን ሳብስክራይብ ብምግባር ንጀምር። ማዳም ያንግ ሓንቲ መስተውዓሊት ወኻርያ ንምሓዝ ሓያል ሃዳናይ የለን ብምባል ነታ ኣኮኣ ሄካን ዝኾነ ዋንግ ዝተባህለ ኣረጊት መኮንኖም ትዝክር። ሄካን ሉን ንዕኡ ናይ ምድላይን ገና ብቑዓ ተዓቂቡ እንተሃልዩ ናይ ምጽናዕን ዕማም ይወሃቦም። ሄካ ምስ ጭፍራ ክለባት ካብ ገዛ ክወጽእ ከሎ ንመጀመርያ ግዜ ትርእዮም። ጸኒሓ ኣብ ሓደ ካፌ ተጸብያ እንከላ ዋንግ ኣትዩ ትርእዮም። ቀልጢፉ ናብኣ ብምኻድ ትከታተሎ እንተነይራ ብቐጥታ ይሓታ። ንሳ ግን ተደናጊሩ ክኸውን ከም ዝኽእል ብምሕባር ክኸይድ ትሓቶም። ክኸይድ ተበጊሱ እኳ እንተነበረ ተመሊሱ ግን ክንደሻዕ ትርኢታ ከም ዝቐየረት ከምኡውን ምስ መሻርኽታ ብጽቡቕ ብቕዓት ኣብ ኣየኖት ቦታታት ደው ኢላ ከም ዝነበረት ብንጹር ይነግራ። ዋላ እውን ብስማ ይጽውዓ። ጓል 8 ዓመት ምስ ነበረት ንመጀመርያ ግዜ እኳ እንተረኣያ ከም ዝዘከራ ድማ ተረድኣ። ሄካ ድሕሪ ሞት ኣቦኣ ስራሕ ኣቦኣ ምስቲ ልክዕ ናይ ባጅ ቁጽሪ ተዋሂብዋ ነበረ። ዋንግ ናብቲ ቤት ጽሕፈት ምስ ተወሰደ ቅድሚ ኩሉ ክቐርጽዎ ዝኸኣሉ ኩሉ ቪድዮታት የርእይዎም። ነተን ናይ መወዳእታ 15 ደቂቓታት ክኸፍትወን ይሓትት። ድሕሪ ገለ ነዊሕ ትዕዝብቲ ቢሮ ወሲዱ ንኣርባዕተ ካብኣቶም ብኸቢድ የስምረሎም። ክኣትዉ ከለዉ ናብታ ካሜራ ቁሊሕ ከም ዝበሉ፣ ስለዚ ኣቐዲሙ ነቲ ቦታ ዳህሲሶም ካሜራታት ኣበይ ከም ዘለዋ ይፈልጡ ከም ዝነበሩን ይዛረብ። እተን ካሜራታት ዝውላዓ እንተኾይነን ንምርግጋጽ ከም ዝጠመቱ፣ ምስ ጠፍኣ ድማ ትርኢቶም ከም ዝቐየሩ ይገልጽ። ኣብዚ ግዜ እዚ ሳይሞንን ማንታ ሓዉ ሽዋንግን ይራኸቡ እሞ ሎንግ ሸንግ በቲ ናይ ውጥን ለውጢ ኣዝዩ ከም ዝሓረቐ ይዛረቡ። ሎንግ ሸንግ ይኣቱ እሞ ክሃርሞ ይጅምር። ኣብ ካሜራ ክኣቱ እዚ ንመጀመርያ ግዜኡ ምዃኑ ድማ ይዛረብ። ሳይሞን ኢዱ ይሕዞ እሞ ንሱ ግን ካብ መጠን ንላዕሊ ሓሪቑ ስለ ዝነበረ ሕጂ ድማ ብኻራ የፈራርሖ። ኩሉ ሰብ መጺኡ ደው የብሎ እሞ ይቕሬታ እውን ይሓትዎ። ሽውንግ ግን ሓንቲ ካራ ኣብ ኢዱ ይሓብእ። እቶም ፖላዊስ ነቲ ዝተረኽበ ቪድዮ ድሕሪ ነዊሕን ዓሚቑን ምድላይ ሓንቲ ጭጋግ ዝበለት ምስሊ ናይ ሎንግ ሸንግ ይረኽቡ። ሎንግ ሸንግ ንሽዎንግ ሓደ እዋን ህይወቱ ከም ዘድሕነሉን ዋላ ሓንቲ ነገር ክረኽቦ ከም ዘይደልይን ይነግሮም። ንሱ ድማ ብምስጋና ርእሱ ይንቀሳቐስ። ብዘይ ምስልዋጥ ወይ ድማ ትርኢቱ ከይቀየረ ዝተሳእለ ካሊእ ስእሊ ናይ ሎንግ ሸንግ ምስ ረኸቡ ሓደ ነገር ንዋንግ ይበርሀሉ። ኣብ መወዳእታ 80ታት ዘ ሻዶው ዝበሃል ወጻእተኛ ዝነበረ ናይ ፍሉይ ሓይሊ ኣባል ከም ዝነበረን ድሒሩ ማእለያ ዘይብሉ ስርቅታት ብምፍጻም ሃለዋቱ ከም ዘጥፍአን ይዛረብ። ንሱ ክኸውን ዝኽእለሉ ዕድል ልዑል ብምዃኑ ዋንግ ኣብታ ምሉእ ከተማ ሓደ ስውር ጉጅለ ከቑም ምዃኑ ይዛረብ። ይኹን እምበር እቲ ላዕለዋይ መኮንን ኣብ ዘመን ስነ ስራው ወይ ድማ ናብ ኣእምሮ AI ስውር ጉጅለ ከም ዘየለ ይነግሮም። ዋንግ እዚ ኣብ ናይ መወዳእታ ደቂቕ ዝመጸ እኳ እንተኾነ ክፍትንዎ ከም ዝኽእሉ የርድኦም። ሄካ ኣብ ናይ ስፖርት ማእከል ወይ ድማ ጅም እናተለማመደት ከላ ሓደ ጉጅለ ወዳት ክላግጹላ ይፍትኑ እሞ ምስኦም ባእሲ ትጅምር። እቲ ወዲ ብሰንኪ ቁመና ኣቃሊሉ እኳ እንተረኣያ ንሳ ግን ብብቕዓት ትበኣስ። ዋንግ ኣትዩ ፍሽኽ እንዳበለ ይርእያ እሞ ድሕሪኡ ንሳ ጽብቕቲ ኣካል ናይቲ ስውር ጉጅለ ክትከውን ከም ትኽእል ይዛረብ። ይኹን እምበር ሄካ መሳርሕታ ብቕዕቲ ገይሮም ከም ዘይርእዋ ትገልጽ። ዋንግ ነቲ ኣቦኣ ኣብ ተልእኾ ተተኲሱ ዝሞተሉ ግዜ ይዝክሮ እሞ ባዕሉ ሓልዮት ክገብረላ ምዃኑ ንነብሱ ይነግሮም። ናብ ቤት ጽሕፈት ኣትዩ ሓደ ስውር ጉጅለ ከስልጥን ምዃኑ ይዛረብ። ሓደ ጉጅለ ኣብ ቅድሚኡ ይቐርብ። ነቶም ዘይደልዮም የፋንዎም እሞ ነቶም ዝተረፉ ምስ ሄካ ብሓባር የትርፎም። እቲ ስልጠና ይጅምር እሞ ንሄካ ድማ ከም ብሕታዊት ሓጋዚቱ ይወስዳ። ቀዳመይቲ መዓልቲ ናይቲ ተልእኾ እያ ነይራ። ኩሉ ሰብ ኣብ መዕርፎኡ ተዳልዩ ኣብ ኩሉ ኩርናዕ እታ ከተማ ከም ንቡራት ሰባት ኮይኖም ትርኢቶም ቀይሮም ነበሩ። ይኹን እምበር ሓሓሊፎም ይጋገዩ ነበሩ። ዋንግ ድማ ብቐጻሊ የዐርዮም ነበረ። ኩለን 12 መዓልትታት ይሓልፋ። ሳይሞን ነቲ ሎንግ ሾንግ ካብ ስራሕ ህያባት ሒዙሉ ዝምለስ ዝነበረ ናይ ቁልዕነት ግዜኦም ይዝክር። እንደገና ክኸይድ ከሎ ንኣሕዋቱ ክኣልዮም ይሓቶ ነበረ። ኣብዚ ግዜ እዚ ሽዎንግ ንሎንግ ሾንግ ጸጉሩ እንዳላጸዮ እንከሎ ሳይሞን ነቲ ዝሰረቕዎ 12 ቢልዮን ምሉእ ብምሉእ ንምርካብ ነቲ ኮድ ክሰብሮ ይፍትን ከም ዘሎ ይዛረቦ ነበረ። ሎንግ ሾንግ ቀቲሉ ነቲ ሃብቲ ብቐሊሉ ኣብ መንጎኦም ክማቐልዎ ሓሲቡ ይፈልጥ እንተኾይኑ ይሓቶ። ሎንግ ሾንግ እቲ ዝፈትዎ ቆልዓ እኳ እንተኾነ ቅድሚ ሕጂ ክቐትሎ መደቡ ከም ዘይነበረን ኮይኑ ግን ከም ዘይከኣለን ድሮ ፈሊጡ ነበረ። ሄካ ንዋንግ ስለምንታይ ካልኦት ኩሎም ኣብ ሜዳ እናሰርሑ ከለዉ ንሳ ግን ከም ሓጋዚቱ ኮይና ትሰርሕ ከም ዘላ ትሓትት። ንሱ ግን ንዓኣ ከይስእና ከም ዝፈርሕ ክእመን ኣይደለየን። ኣብ ክንድኡስ ከም ናይ ስለያ መሳርሕቱ ኮይና ኣብኡ ክትጸንሕ ትእዛዝ ምዃኑ ይነግራ። ሄካ ድማ ብሕርቃን ነዚ ትቕበሎ። 15 መዓልትታት ይሓልፍ። ሄካ መግቢ እናበልዐት እንከላ ሓደ ጉጅለ ወዳት ንሓንቲ ሰበይቲ ከሽግርዋ ትርኢ። ዋንግ ብኡ ንብኡ ክትምለስን ፖሊስ ክትጽውዕን ይሓታ። ንሳ ግን ባዕላ ፖሊስ ምዃና ብምግላጽ ገጽ ንገጽ ትገጥሞም። ሽጉጣ ከም ዘይሓዘት ተስተውዕል እሞ ብኢዳ ክትገጥም ትጅምር። እታ ሰበይቲ ትሃድም እሞ ሄካ ድማ ትሃርሞም። ኮይኑ ግን ብበዝሒ ምስ በለጽዋ ዋንግ መጺኡ የድሕና። ናብ መኪንኦም ምስ ተመልሱ ዋንግ ኣዝዩ ይሓርቕ እሞ መንነታ ከም ዘቃልዐት ይነግራ። ንሳ ነብሳ ክትከላኸል ከም ትኽእል ትዛረብ። ንሱ ግን እዚ ምሉእ ብምሉእ ሞያዊ ዘይኮነ ጠባይ ምዃኑ ይምልሰላ። ሽዑ ንሳ ተስፋ ብምቑራጽ ንሰሙናት ክደልዩ ከም ዝጸንሑን ዋላ ሓንቲ ኣሰር ከም ዘይረኸቡን ትምልሰሉ። ንሱ ግን እዚ ዋላ ሓንቲ ከም ዘይኮነ ይነግራ እሞ እቲ ዝነውሐ ተልእኾኦም ን8 ኣዋርሕ ከም ዝወሰደ ይዛረብ። ንሳ ግና እዚ ተልእኾ እዚ ልክዕ እቲ ኣቦኣ ኣብ ትሕቲ ሓላዊኡ ዝሞተላ ተልእኾ ምዃኑ ተዘክሮ። ዋንግ ይዝክሮ እሞ ነዚ ድማ ዝህቦ መልሲ ኣይነበሮን። ቆልዑ ዘሰጋግሩ ደልዮም ነበሩ። ኮይኑ ግን እቲ ተልእኾ ፈሺሉ ነቶም ገበነኛታት ክሕዝዎም ኣይከኣሉን። ገና ሚዛናውያን ኮይኖም ብትዕግስቲ ምጽባይ ስርሖም ምዃኑ ይዛረብ። እቶም ዝተረፉ ኣባላት እቲ ጉጅለ ነዚ ኩሉ ይሰምዑ ነበሩ። ነቲ ኣብ ቃላቱ ዝነበረ ስምዒት ድማ ይርድኦም ነበረ። ልክዕ ኣብታ ንሎንግ ሾንግ ጩራ ዘርእየላ ለይቲ ኩሉ ሰብ ሓበሬታ በጺሕዎ ክከታተሉ ይጅምር። ኣብ ዕዳጋ ነበረ። ኣብዚ ግዜ እዚ ዋንግ ንሄካ ናይ እዝኒ መሳርሒ ብምሃብ ናብቲ ስራሕ የዋፍራ። ኩሉ ሰብ ኣብቲ ዕዳጋ ነበረ። ኮይኑ ግን ንጹር ናይ ገጽ መለለዪ ንምርካብ ኣዝዮም ክቐርቡ ኣይከኣሉን። ክልተ ካብኣቶም ኣዝዮም ይቐርቡ እሞ ኮይኑ ግን ነንባዕሎም ተሰዓዒሞም ካብኡ ክሕብኡ ይኽእሉ። ሄካ ኣዝያ ዝያዳ ክትቀርብ ምዃና ትዛረብ። ሓደ ነገር እትደሊ መሲላ ኣብ ጥቓ ሓደ ቆረጻጽ ንታሕቲ ትደንን። ሎንግ ሾንግ ምስ ቀረበ ንዓኣ ርእዩ ደው ይብል። ኮይኑ ግን ብስቕታ ጉዕዞኡ ይቕጽል። ሄካ ካብቲ ማይ ዘንጸባርቕ ዝነበረ ትርኢት ገጹ ብንጹር ምስ ረኣየቶ ተረጋግጽ። ኮይኑ ግን ዋንግ ብኡ ንብኡ ኢዳ ካብ እዝና ከተልግስ ይሓታ። ከምኡ እውን ትገብር። ሎንግ ሾንግ ንድሕሪት ግልጽ ይብል እሞ ንሓንቲ ደቂቓ ደው ይብል። ኮይኑ ግን እንደገና ይኸይድ። ሓደ ሰብ ካሜራ ይንቀሳቐስ። ዋንግ ግና ደው ከብል ደጋጊሙ ይእዝዝ። እዚ ድማ ንሎንግ ሾንግ ደጋጊሙ የጠንቅቖ። ኮይኑ ግን ጉዕዞ ቀጺሉ ይወጽእ። ሕጂ ነቲ ዕላምኦም ኣረጋጊጾም ኣለዉ። ኣዝዮም ከይቀረቡ ክከታተልዎ የድልዮም ነበረ። ኩሎም ድማ ኣብ ስርሖም ነበሩ። ሎንግ ሾንግ ድማ ናብ ኣፓርታማ ይኣቱ እሞ ኮይኑ ግን ኣብ ውሽጢ ካሜራ ስለ ዘይነበረ ሓደ ሰብ ብቐረባ ክከታተሎ ነበረ። ዋላ ሓደ ሰብ ንምእታው ዝቐረበ ኣይነበረን። ኮይኑ ግን ሄካ ነቲ ሓላፍነት ብኢዳ ክትወስዶ ትኽእል ነበረት። ናብቲ ኣፓርታማ ትኣቱ እሞ ዋንግ ግን ይፈርሕ። ናብታ ሊፍት ትበጽሕ እሞ ሎንግ ሾንግ እታ ኣብ ዕዳጋ ዝነበረት ጓል ክትከውን ከም ትኽእል ይጠራጠራ። ዋንግ ሓንቲ ቱፋሕ ሒዙ ብጉያ ይመጽእ። ንሳቶም ናብቲ ሊፍት ምስ ኣተዉ ሎንግ ሾንግ ንድሕሪት ደው ኢሉ ካራ ይኸፍት። ልክዕ ኣብታ ናይ መወዳእታ ሰዓት ዋንግ ነቲ ሊፍት ደው የብሎ እሞ ብብልሓት ነቲ ናይ እዝኒ መሳርሒኣ የልግሶ። ኣቦኣ መሲሉ ስለምንታይ ከም ዘይትሰምዖ ይገንሓ። ንሎንግ ሾንግ ኣበየናይ ደብሪ ከም ዝወርድ ይሓቶ። ንሱ ግን ሓደ ዝረስዖ ነገር ከም ዘሎን ንሳቶም ክቕጽሉን ይምልሰሉ። ምስኡ ምሕዝነት ዝመልኦ ዕላል ይጅምር። ሎንግ ሾንግ እውን ይሳተፍ። ብሃንደበት ሓደ ቱፋሕ ኣውጺኡ ይህቦ እሞ ኣብ ውሽጢ እቲ ቱፋሕ ግን ካሜራ ነበረ። ምስሊ ገጹ ድማ ይወስደሉ። ዋንግ ካብታ ቱፋሕ ይነክስ እሞ ይተፍኦ። ሄካ በዚ ጠባዩ ትገንሖ። ኣብ ደብሪኦም ምስ በጽሑ ይወጹ እሞ ክጓዓዙ ድማ ይጅምሩ። ሄካ እንታይ ክገብሩ ከም ዘለዎም ብሕሽውታ ትሓቶ። ዋንግ ጉዕዞኣ ክትቅጽል ይነግራ። ሎንግ ሾንግ ይከታተሎም ስለ ዝነበረ ዋንግ ካብ መነጸሩ ክልተ መሳርሒታት ኣውጺኡ ኣብ ጥቓ ሓደ ክፍሊ ደው ብምባል ነቲ ኣቕሓ ክትሕዞ ይነግራ። ነቲ መቖለፊ ሰይሩ ይኣቱ እሞ ሎንግ ሾንግ ድማ ይኸይድ። ሄካ ክትኣቱ ከላ ዋንግ ንዋና ናይታ ክፍሊ ጅሆ ሒዝዋ ትርኢ። ስራሕ ፖሊስ ምዃኑ ይዛረብ። እታ ሰበይቲ ድማ ብኡ ንብኡ ገንዘብ ትሓትት። ሎንግ ሾንግ ናብ ሊፍት ይምለስ እሞ እታ ካሜራ ድማ ቁጽሪ ደብሪኡ ትቐርጾ። ኣብ መወዳእታ ቁጽሪ ክፍሊ እውን ይረኽቡ። መጀመርታ ነቲ ኣብ ክፍሊ ዝነበረ ጓሓፍ ይእክቡ እሞ ምርመራ ይጅምሩ። ኣብ መስኮት ኮይኖም ድማ ብቐረባ ይከታተልዎም። ዝተቐደዳ ናይ ሱዶኩ ወረቓቕቲ ይረኽቡ። ኮይኑ ግን ሓደ ካብኣቶም እዚ ኩሉ ጌጋን ክፍታሕ ዘይክእልን ምዃኑ ይዛረብ። ከምኡ እውን ነቲ ናይ ፕላስቲክ መዐሸጊታት ይጭፍልቖ ከም ዘሎ የስተውዕሉ። ሎንግ ሸንግ ብጥረ ገንዘብን ፓስፖርትን ዝተመልአ ቦርሳ ይኸፍት። ኣብ ናይ ፖሊስ ኣኼባ እቲ ሓላፊ ሎንግ ሸንግ ወትሩ ድሕሪ ስርቂ ሃለዋቱ የጥፍእ ከም ዝነበረ፣ ኣብዚ ሕዚ ግና ከምኡ ከም ዘይገበረ ይዛረብ። ዋንግ ድማ ዝኾነ ክጻወቶ ዝፍትን ዘሎ ጸወታ እንተልዩ ምስኡ ክጻወቱ ምዃኖም ይገልጽ። ንጽባሒቱ ኣብ ዕዳጋ ሎንግ ሾንግ ምስ ዋንግ ይራኸብ እሞ ዝኾነ ናይ ሬድዮ መሳርሒ እንተሎ ይፍትሽ። ብዛዕባ ፍረታት ብዘይግዲ የዕልሉ። ብዛዕባ ጓሉ ድማ ይሓቶም። ዋንግ ድማ ኣዲኣ ቅድሚ ነዊሕ ግዜ ከም ዝሞተት ይምልሰሉ። ዓሳ ይዕድግ እሞ ብሓባር ምሳሕ ክበልዑ ይዕድሞም። ሎንግ ሸንግ ኣብ ሰዓቱ ናብ ክፍሎም ይኣቱ። ብሓባር መግቢ የዳልውን ኮፍ ኢሎም ይበልዑ ነበሩ። ሄካ ቴሌፎና ትጻወት ነበረት። ዋንግ ድማ ቴሌፎና ከተቐምጥ ይነግራ እሞ ናብ ሽቓቕ ይኸይድ። ንሳ ድማ ቴሌፎና ምስ ናይ ሎንግ ሸንግ ቴሌፎን ተጋጭዋ። እዚ ድማ ኣብቲ ቀንዲ ቤት ጽሕፈት ናይ ዳታ ምምሕልላፍ ከም ዝግበር ይገብር። ሎንግ ሸንግ ብዛዕባ ብሕታዊ ህይወታ ይሓታ እሞ ንሳ ድማ በቲ ዘጽንዓቶ ዛንታ ትምልሰሉ። ድሕሪኡ ብዛዕባ ኣብ ርእሳ ዘሎ በሰላ ይሓታ። ንሳ ድማ ኣብ ቤት ትምህርቲ ከላ ከም ዘጋጠማ ትነግሮ። ይኹን እምበር ንዋላ ሓደ ነቦኣ እውን ከይተረፈ ከም ዘይነገረቶ ትዛረብ። ዋንግ ይምለስ እሞ ሎንግ ሾንግ ነቲ ኣርእስቲ የልዕሎ እሞ ዋንግ ድማ ብኸመይ ከም ዘጋጠመ ብዘይግዲ ይምልሰሉ። ልክዕ ነቲ ዘጋጠመ ነገር ድማ ይዛረብ። ሄካ ገጹ ትጥምት እሞ ንዋላ ሓደ ነጊራ ከም ዘይትፈልጥ ትዛረብ። ዋንግ ግን ወትሩ ጥቓኣ ከም ዝነበረ ይምልሰላ። ናብ ክፍሉ ተመሊሱ ሎንግ ሾንግ ምስ ሳይሞን ይራኸብ። እቶም ፖሊስ ግን ነቲ ጻውዒት ክከታተልዎ ኣይከኣሉን። ድሒሩ ዋንግ ኣብ ክፍሉ በይኑ ከሎ ቪን ዎንግ ብሽጉጥ ናብ ማዕጾ ይመጽእ። ብኡ ንብኡ ነብሱ ይከላኸል። ኮይኑ ግን ባእሲ ይጅምር። ሳይሞን ንካሜርኦም ጠሊፍዋ ነበረ እሞ ፖሊስ ነቲ ኩነታት ክርእይዎ ኣይከኣሉን። ዝርእይዎ ዝነበሩ እንኮ ነገር ሄካ ኣብ ጥቓ መስኮት ደው ኢላ ፍሽኽ እንዳበለት ጥራይ እዩ ነይሩ። ዋንግ ንሽዋንግ ክሳዱ ይሓንቆ እሞ ሉ ኣብታ ካሜራ ሓደ ጌጋ ነገር ከም ዘሎ ተስተውዕል። ልክዕ ሽዑ ድማ ሄካ ትኣቱ። ብንኡ ነቲ ኩነታት ይርድእዎ እሞ ተወሳኺ ሓይሊ ይጽውዑ። ሽዎንግ ፖሊስ ይመጹ ከም ዘለዉ ሓበሬታ ይረክብ። ሽጉጡ ካብ ትሕቲ እግሩ ይስሕቦ እሞ ተኸታቲሉ ክትኩስ ከሎ ዋንግ ቀልጢፉ ንድሕሪት ብምምላስ ክሕባእ ይግደድ። ፖሊስ ይኣትዉ እሞ ሽዎንግ ግን ኣብ ግዜኡ ይሃድም። ዋንግ ሎንግ ሾንግ ተንቀሳቒሱ እንተኾይኑ ይሓትት እሞ እቲ መልሲ ግን ኣሉታዊ ነበረ። ኣብ ኣኼባ ምስ ተመልሱ እቲ መጥቃዕቲ ህውከት ፈጢሮም ንሎንግ ሾንግ ካብኡ ንምውጻእ በቶም ቆልዑ ባዕሎም ዝተወሰነ ምዃኑ ይርድኦም። እዚ መበል 72 መዓልቲ ናይቲ ተልእኾ እዩ ነይሩ። ሎንግ ሾንግ ፖሊስ ናብ ገዝኡ ክኣትዉ ከለዉ ወጺኡ ነበረ። ካሊእ ጉጅለ ድማ ኣብ መንገዲ ይከታተልዎ ነበሩ። መኪና ሎንግ ሾንግ ናብቲ ቀንዲ መዓስከሮም ትቐርብ ከም ዘላ ይርእዩ። ዋንግ ነቲ ሱዶኩን ናይ ፕላስቲክ ምጭፍላቕን ብምዝካር ብሃንደበት ሓደ ነገር ክግምት ይጅምር። እዚ ሓገዝ ንምጽዋዕ ዝተጠቕመሉ ናይ ሞርስ ኮድ ጥራይ እዩ ነይሩ። ኮይኑ ግን ግዜ ሓሊፉ ነበረ። ሓንቲ ናይ ጽዕነት መኪና መጺኣ ምስ መኪንኦም ትጋጮም። ናብቲ መዓስከር ድማ ብሓይሊ ትኣቱ። ኮይኑ ግን ድሓን እኳ እንተነበሩ መሊሳ ትጋጮ እሞ ካብታ ናይ ጽዕነት መኪና ሓደ ጉጅለ ዕጡቓት ይወጹ እሞ ነቶም ኣብኡ ዝነበሩ መኮንናት ይቐትልዎም። ሄካ ተበራቢራ ዋንግ ድማ ሃለዋቱ ኣጥፊኡ ትርእዮም። ሽጉጥ ኣዳልያ ብምትኳስ ንዋንግ ስሒባ ተውጽኦ እሞ ብቐጻሊ ትትኩሰሎም። ልክዕ ሽዑ ዋንግ ይበራበር እሞ ናብ ስጉምቲ ይኣቱ። ተወሳኺ ወታደራት ነቲ መዓስከር ከጥቅዕዎ ይጅምሩ። ኣብዚ ግዜ እዚ ሎንግ ሾንግ ምስ ሽዎንግ ኮይኑ ናብ ሓደ ዝተራሕርሐ ዘኽታማት መዕበዪ ይኣቱ። ኮይኑ ግን ይከታተልዎ ነበሩ እሞ ሎንግ ሾንግ ናብ ውሽጢ ይኣቱ። ናብ ውሽጢ ንምርኣይ ብሙቐት ዝሰርሕ ካሜራ ይጥቀሙ። ሓደ ዘስካሕክሕ ነገር የስተውዕሉ እሞ ኮይኑ ግን ርክብ ቅድሚ ምግባሮም ኩሉ ነገር ይጠፍእ። ሎንግ ሾንግ ናብቲ ዘኽታማት መዕበዪ ኣትዩ ልክዕ ኣብ ባልኮኒ ይበጽሕ እሞ ሓንቲ ካሜራን ሓደ ጉጅለ ሰባትን ካብ ክልቲኡ ሸነኽ ገጾም ክመጹ ይርኢ። ደቁ መጻወድያ ከም ዝጻወቱሉ ኣጸቢቑ ብምርዳእ ብስቕታ ደው ይብል። ሓደ ካብኣቶም መጥቃዕቲ ክፍንወሉ ይፍትን እሞ ኮይኑ ግን ቀልጢፉ ይቐትሎም። ኩሎም ይጓየዩ፣ ኮይኑ ግን ሓደ ብሓደ ብቕልጣፈ ይውድኦም። ኣብቲ ቀንዲ መዓስከር እውን ዝለዓለ ውግእ ይጅምር። ሄካ ምስ ሓደ ወታደር ኢድ ንኢድ ትገጥም። ኣብዚ ግዜ እዚ ው ምስ ተወሳኺ ሓይሊ ናብ መዓስከር ይበጽሕ እሞ ነቶም ገበነኛታት ንድሕሪት ከም ዝምለሱ ይገብር። ሄካ ነቲ ጸላኢ ትውድኦም፣ ህዋ እውን ከምኡ ይገብር። ዝቖሰለ ሎንግ ሾንግ ንኩሎም እቶም ሰባት ድሕሪ ምውድኡ ይወጽእ። ነታ ካራ ድማ ናብታ ካሜራ የቕንዓ። ሽዋንግ ካብ ድሕሪት ይወጽእ እሞ እዚ ናቱ ሓሳብ ከም ዘይነበረ ይነግሮም። ሳይሞን ግና ነዚ ኣካል ናይቲ ውጥን ከም ዘይነበረ ብምግላጽ ኣብ ልዕሊ ሓዊ ይጭድር። ይኹን እምበር ሽዋንግ ካራ ኣውጺኡ ክውድኦ ይዳሎ። ሎንግ ሾንግ ዋላ እኳ እንተቖሰለ ንዕኡ ንምግጣም ግን ኣዝዩ ድልዱል ነበረ። እቲ ናይ ካራ ውግእ ይቕጽል እሞ ሎንግ ሾንግ ድማ ንሽዋንግ የቑስሎ። ሽዋንግ ምስ ሓይሊ ናይ ኣቦኡ ክዳረግ ስለ ዘይከኣለ ምስኡ ሒዝዎ ካብቲ ናይ ላዕሊ ደርቢ ይዘልል። እቲ ጉጅለ ፖሊስ ድማ ናብቲ ዘኽታማት መዕበዪ በጽሐ። ሎንግ ሾንግ ንሽዋንግ ክሳዕ ዝመውት ይሓንቆ ነበረ። ንሱ ግን ካብ ኣካላቱ ካራ ስሒቡ ይወግኦ። ዝከኣሎ እኳ እንተፈተነ ሎንግ ሾንግ ግና ኣዳኺሙ ብምሓዝ ነታ ናይ መወዳእታ ውግኢት ይወግኦ። ብጓህን ስቓይን ዝተደፋፍአ ሳይሞን ነቲ ኣብ ውሽጡ ዝነበረ ቦምቢ ዘፍንዲ ቁልፊ ይጸቕጦ። ሎንግ ሾንግ ነቲ ቦምቢ ቁሩብ ግዜ የስተውዕለሉ እሞ ንነብሱ ናብቲ መድረኽ ይድርብያ። እቲ ፍንጀራ ድማ ነቶም ፖሊስ ንድሕሪት ከም ዝስሕቡ ይገብሮም። ድሕሪ ኩሉ ነገር ሬሳታት ይውሰድ ነበረ። ናብቲ ካዝና ምስ በጽሑ ድማ ድሮ ተሰይሩ ረኸብዎም። ማዳም ያንግ ሓደ ናይ ፍሉይ ሓይሊ ጉጅለ ቅድሚ ቁሩብ ግዜ ኣብኡ ከም ዝነበሩን ብጌጋ ከም ዘሕለፈቶምን ትዝክር። እቶም ኣሕዋት ሕጂ ኣብታ ዝተሰርቀት ናይ ፍሉይ ሓይሊ መኪና ኮይኖም ይምለሱ ነበሩ። ኮይኑ ግን ኩሎም ብጓሂ ተደቂሶም ነበሩ። ሳይሞን ሎንግ ሾንግ ነቲ ሓቀኛ መንነት ናይ ዋንግ ከም ዝፈልጦን ኣብ መጀመርያ ይከታተሎም ከም ዝነበረን ይርድኦም። ንሳቶም ክኸዱ ኢሉ ጥራይ ምስኣቶም ይጻወት ነበረ። ንሳቶም ግን ክቐትልዎ ድሕሪ ምፍታኖም ኣቦኦም ክሳዕ ክንድዚ ክቡር ከም ዝነበረ ክኣምኑ ኣይደለዩን። ሎንግ ሾንግ ካብቲ ፍራስ ይወጽእ። እቶም ኣወዳት ኣብ ሓደ ጋራጅ መኪንኦም ደው ከብሉ ከለዉ ፖሊስ ኣትዮም ይኣስርዎም። ፖሊስ ድሮ ናብቲ ጋራጅ በጺሖም ነበሩ። ካሊእ ናይ ምህዳምን ምስዓብን ይጅምር። ዋንግ ንሳይሞን ይበጽሖ እሞ ምብኣስ ይጅምሩ። እቶም ዝተረፉ ኣሕዋት የጥቅዑ። ሳይሞን ካብኡ ይወጽእ። ኣብዚ ግዜ እዚ ሎንግ ሾንግ ካብ ሳይሞን ቴሌፎን ይድወለሉ። ፖሊስ ድማ ኣብቲ ሰዓት እቲ ነቲ ቴሌፎን ካበይ ይድወል ከም ዘሎ ቦትኡ ይረኽብዎ። ሎንግ ሾንግ ክበኪ ይጅምር እሞ ብእኡ ከም ዝሓዘኑ ከም ዝፈልጥ ይነግሮም። ዝሓሸ ህይወት ክህቦም ይምነ ከም ዝነበረ ድማ ይገልጽ። ድሕሪኡ ንመወዳእታ ግዜ ክሕግዞም ምዃኑ ይዛረብ እሞ ምስቶም ኣብ ውሽጢ ዘለዉ ፖሊስ ክበኣስ ይጅምር። ንሳይሞን ንምድላይ ብልሓት ይጥቀም። ሉ ድማ ሓላፍነት ይወስድ። ብዘይፍላጥ ምስ ቀረበ ድማ ሓደ ሰብ ይወግኦ። ድሕሪኡ ሳይሞን ካብ ሓደ መሕለፊ ባቡር ክወጽእ ክዳሎ ከሎ ሎንግ ሾንግ ወጺኡ ይወግኦ እሞ ቆሲሉ ወዲቑ ክሳዕ ዝመውት ተጸቢቑ ይሓቕፎ። እቶም ዝተረፉ ኣሕዋት ኣብ መወዳእታ ይተሓዙ። ኣብዚ ግዜ እዚ ሉ ብከቢድ ቆሲሉ ነበረ። ሄካ ንኽትሕግዞ ትጓየ እሞ ኮይኑ ግን ክትሕግዞ ኣይከኣለትን። ድሕሪ ሒደት መዓልትታት እቲ ቀንዲ መዓስከር ይጽገን እሞ ገና ቦታ ናይ ሎንግ ሾንግ ንምርካብ ይፍትኑ ነበሩ። ሄካ እቶም ዝተኣሰሩ ኣወዳት ነቲ ናይ መሕለፊ ቃል ወይ ድማ ፓስዋርድ ክልተ ሰባት ጥራይ ከም ዝፈልጥዎ ከም ዝገለጹ ተብርህ። ሓደ ካብኣቶም ሞይቱ፣ እቲ ገንዘብ ፈጺሙ ኣይተንቀሳቐሰን ነበረ። ዋንግ ሎንግ ሾንግ ከምኡ ናይ ቀደም ሰብ ምዃኑ ይዛረብ። ብዛዕባ ክሪፕቶ ፈጺሙ ስለ ዘይርድኦ፣ ስለዚ ናብ ጥረ ገንዘብ ክቕይሮ ክፍትን እዩ። ንግሆ ኣብ ጥቓ ገዛ ሚኒስተር ዣዊን መኪንኦም ጠጠው የብሉ። ዋንግ መግቢ ንምምጻእ ምስ ወጸ፣ ዣው ኣብ መኪንኡ ኮይኑ ካብ ገዝኡ ይወጽእ። ሄካ በይና ትከታተሎ እሞ ኣብ ሓደ ክፍሊ ሆቴል ኮይኑ ነቲ ገንዘብ የውጽኦ ነበረ። ኣብኡ ድማ ብሓይሊ ትኣቱ። ሎንግ ሾንግ ምስኡ ቆጸራ ከም ዝሓዘ ትፈልጥ ነበረት እሞ ነቲ ቦታ ትኸቦ። ኩሎም ናብቲ ቤት ምግቢ የቕንዑ። ሎንግ ሾንግ ኮፍ ይብል እሞ ሄካ እውን ኣትያ ኮፍ ትብል። ነዊሕ ከይጸንሐ ሎንግ ሾን ኣብ ቅድሚኣ ይመጽእ። ትርኢቱ የልግስ። ንሳ ድማ እንደገና ጎረቤቱ መሲላ ትቐርቦ። ንሱ እውን ይስንያ እሞ ኮይኑ ግን ንነዊሕ ግዜ ኣይነበረን። ናይ ብሓቂ ይዛረብ እሞ እቶም ካልኦት ኣበይ ኣለዉ ኢሉ ይሓታ። ንሳ ንኽኸይድ ትሓቶ። ብሃንደበት ግን ዋንግ ከም ዝኣተወ ተስተውዕል እሞ ቅድሚ ምውጽኡ ሎንግ ሾንግ ንዓ ሃለዋታ ከም ትስእን ይገብራ። እቲ መውጽኢ ብዋንግ ስለ ዝተዓጸወ ድማ ሎንግ ሾንግ ክወጽእ ኣይከኣለን። ዋንግ ቀልጢፉ ብኻራ የጥቅዖ እሞ ኣብ መንጎኦም ሓያል ባእሲ ይለዓል። ክልቲኦም ዳርጋ ማዕረ ሓይሊ ነበሮም። ነቲ ድንኳን ድማ ምሉእ ብምሉእ ይሰብርዎ። ሎንግ ሾንግ ኣብ ማእገር ዋንግ ይወግኦ እሞ ዋንግ ግና ደፊኡ የርሕቖም። እቲ ውግእ ይቕጽል። ኣብ መንጎ እቲ ህውከት ድማ ዋንግ ብኸቢድ ስለ ዝቖሰለ ይደክም። ልክዕ ሽዑ ሄካ ትበራበር እሞ ኣብ ላዕሊ ደርቢ ድምጺ ትሰምዕ። ክልቲኦም ካብቲ ቴራስ ሰይሮም ይኣትዉ። ሎንግ ሾንግ ንመወዳእታ ክወግኦ ክዳሎ ከሎ ሄካ ብድሕሪት መጺኣ ትወቕዖም። ድሕሪኡ ንነብሳ ንምድሓን ዝከኣላ ነገር እንዳገበረት እንከላ ዋንግ መጺኡ የድሕና። ሎንግ ሾንግ ነቲ ዝነበሮ መውጋእቲ ብዝበኣሰ የቑስሎ እሞ ነታ ካራ ናብ ጎረርኡ ይመልሳ። ኮይኑ ግን እታ ካራ ትስበር። ሎንግ ሾንግ ሃዲሙ ይኸይድ እሞ ሄካ ብጉያ ትኣቱ። ዋንግ ግና እቲ መውጋእቲ ክሳዕ ክንድቲ ዓሚቕ ከም ዘይኮነ ይነግራ እሞ ንሳ ድማ ደድሕሪኡ ትጎዪ። ሕጂ ኣብቲ ቀንዲ መዓስከር ኮይኖም ይከታተልዎ ነበሩ። ኩሎም እቶም ኣብ ከባቢኡ ዝነበሩ ፖሊስ ድማ ቀስ ብቐስ ይኸብዎም። ኣብዚ ግዜ እዚ ምሉእ ብምሉእ ተኸቢቡ ነበረ። ዋንግ እውን ይመጽእ። ሄካ ክትኣስሮ ትቕጽል። ኮይኑ ግን ኣብታ ናይ መወዳእታ ሰዓት እውን ከይተረፈ ከጥቅዓ ይፍትን። ዋላ እኳ ኣብዚ ግዜ እዚ ዝከኣል እንተዘይነበረ ደፊኣ ብምውዳቕ ግን ኣብ መወዳእታ ክትስዕሮ ትኽእል። ምሉእ እቲ ጉጅለ ብሓጎስ ይናወጽ። ድሕሪ ሒደት መዓልትታት ሄካን ዋንግን ብዛዕባ ካብ ናይ ሳይሞን ሰርቨር ክከታተልዎም ዝኽእሉ ተወሳኺ ጠለፍቲ ኮምፒውተር የልዕሉ። ንዓኣቶም እውን ኣብ ቀረባ ግዜ ብሓባር ክሕዝዎም ተስፋ ይገብሩ። እምበኣርከስ ክቡራት ተኸታተልቲ፣ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት ክበጽሐኩም እንተ ደኣ ደሊኹም ንፊልመይ ላይክ፣ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳዕ ብኻሊእ ቪድዮ ንራኸብ፣ ሰላም ጽንሑለይ።